እትዮም ኣብ ደገ ዘለዉ ኣሕዋተይ ንዓዶም ተመሊሶም በብቲ ኩሉ ዝኽእልዎ፣ እቲ ምሁር ብትምህርቱ፣ እቲ በዓል ሃብቲ ብሃብቱ፣ እቲ ሞያዊ ብሞይኡ፣ እቲ በዓል ጉልበት ብጉልበቱ፣ እታ ሃገርና ሓንቲ ደርፊ ኣላ። እታ ደርፊ እንታይ ስበ ከምዚ ኣብ ከባቢ ስመጃና እዩ ትደርፍ፣ ባህላዊ ደርፊ። ኦኬ። ኣብ ከባቢ ስመጃና እዚ ናይ እንታይ እዮም ዝብሉ መስለኪ? ምስ ናፍቖት ምስ ገለ ዝተሓሓዝ ኣሎ። ደስ ዝብለና ኣነ ከም ኣማን ማለት። እንታይ ደን ደርፋ መስለኪ? ኣደየ ከይለኣክለይ፣ ወላዲት ኮይኑስ መፂኡ ዓለም። ኣቦየ ከይለኣከለይ፣ ከም ወላዲ ኮይኑስ መፂኡ ዓለም። ምስ መሓዛተይ ሽው፣ ንዓድተይ ሽው። ምስ መሓዛተይ ሽው፣ ንገዛተይ ሽው። ኣብቲ ናተይ ዕድመ፣ ኣብቲ ኣነ ሕጂ ዝደርፈሉ ዘለኹ፣ ኣብቲ ኣነ ሕጂ ምሳኺ ኮፍ ኢለ ዘለኹ፣ ከምኡ ኣብቲ ኣነ ንእሽተይ ከለኹ ክጅምር ከለኹ ከምዚ ክኾን ኣለኹ ግን እንዳበልኩ ኣለክ ዝጸናሕኩ ዕድመታት ብምሉኡ ዋላ ሓንቲ ከይረኣዩ ኣብቲ ኣነ ዝነበርኩ ስቲል ኣብዚ ሕጂ ዘለኹ ዕድመ ዝወደቑ ጀጋኑ ዘለዎ ሃገረ። ካብ ሳይክሊንግ ካብ ስፖርት እውን ወፂና ግን ኣብታ ናይ ሚስ ዩኒቨርስ ክትወዳደር ዝቐነየት ስኒት እቲ ሓይሊ ናይ ኤርትራ ርኢናዮ ኢና። ኤርትራዊ ምዃንካ ናይ ብሓቂ ኢኻ ትኾርዕ። ብሓደ ወገን ኣብ ከምዚታት እቲ ሰፖርት ዝመፀካስ ዘይፈልጠካ ሰብ ሰፖርት ክገብረካ ከሎ ምሕሰቦ ኣብ ሕማቕን ኣብ ፅቡቕን እዩ ከዓ ከምኡ ኤርትራዊ ዝገብር። So ብኩሉ ወገናት ንሪኦ ኢና። ይቐፅሎ ከዓ። It's tiring, I know፣ ትደክም ትኽእል ኢኻ፣ ክሰብ ኢኻ at the end of the day፣ ግን እቲ ሽቶኡ at the end of the day ሲ ኤርትራ እዩ። ይመላእ ኣሎ። ንኩሎም ነቶም ንሃገርና ወኪሎም ኣብ ዝተፈላለዩ መድረኻት ዘለዉ ኣምላኽ ዕድመን ጥዕናን ይሃብኩም ክብሎም ይደሊ። Thank you ሶሲ ሃፍቱ። Welcome. ዓው ዓው እናበሉ ንሓቂ ክገብጡ ቃልሲ ውጡኳ ኮፍ ኢሉ ራድዱ ማይ ምስ ሓዙ ምራቑ ውሒጡ ዓዊሩ እንድዩ ንሶም ናፈጠጡ። ስቕታ እንዲ ሓይሉ ስቕታ፣ ስቕታ እንዲ ምስጢሩ ስቕታ፣ ስቕታ ኣብ ሓዘን ኣብ ፌስታ ስቕታ። ካብ ቀዳመይቲ ደርፍኻ ክሳብ ሕጂ ብገምጋም ክንደይ ደርፍታት ሰሪሕካ ኣለኻ? ነሰረሊ ቪድዮ ክሊፕ ጥራሕ ማለት ኣይኮንኩን፣ ዝደረፍካዮ ዋላ ምስ ቪድዮ ክሊፕ ሲ ክንደይ በፅሕ ኣብ በዝሒ? ስጋብ ሕጂ፣ ስጋብ ዘቐረባ ግዜ ዝተዘርግሐት ኣብ ምስ ዋካት እዩ ዘላ ደርፊ። ናይ ሃገር ናይ 20 30 ስራሕ ከሎ፣ ናይ ፍቕሪ ከዓ ቪድዮ ክሊፕ ዝገበር ከሎ ክሳብ 20 ገለን በፅሕ ዝኸውን ስራሓት ኣለኒ። ኣብዚኣ ሕጂ እውን ባዕልኻ ተንኪፍካያ ናብ እዚኣ መወዳእታ ዘርጊሕካያ ዘለኻ ዳርጋ ሰሙናት ጌራ ኣላ ካብ ዝርግሓ፣ I think ክልተ ሰለስተ ሰሙን ወርሒ ቀሪባ ትኸውን እያ። ብዛዕባኣ ቁሩብተይ ድሕሪ ባይታኣ፣ ንምንታይ እየ ድሕሪ ባይታኣ ክብለካ ዝደሊ፣ ርእየያ እንዲ ከም ምርኣይ፣ ቁሩብተይ ዲፍረንት ቫይብ ኣለዋ። ዋላ ካብቲ ህርመታ ክትጅምር ከለኻ፣ እቲ ክሊፕ it's more ከምዚ ናይ ፋኒ ነገር ኣለዎ እውን፣ ምስቶም ኣክተራት ገለገለ ክትሪኦ ከለኻ እቲ ትብለካ እያ ክትሪኣ ከለኻ። ብዛዕባ ቁሩብተይ ከተዕልለና። እታ ስራሕ፣ ኣባጋግሳ ከመይ መስለኪ? ኣብ ሓደ ኣጋጣሚ ምስ ፊሊ ተራኺብና። ፊሊ 38 ኣወርስ። ያ። ተራኺብና። ብዕላል ብዕላል ሽዑ ሓደ ዓቢ መደብ የበግስ ፊሊ ማለት እዩ። ካብቶም ንፉዓት ኣርቲስት ናይ ዓድና እዩ። ክልውጡ ይኽእሉ እዮም ኢልና ንሓስቦም ሰባት እዩ። ኣነ ብፍላይ ካብ ውልቀይ ክርኢ ከለኹ ፊሊ ንፉዕ ሰብ እዩ። ምስ ኣበገሰለይ ደጊፈ እቲ ናቱ ሓሳብ። ሕጂ እቲ ዘበገሶ ሓሳብ ግን ከምዚ ፕላን እዩ፣ ንውሕ ዝበለ ፕላን። ሕጂ እዚ ንውሕ ዝበለ ፕላን ሲ ኣክንዲ ፕላን ሒዝና ጥራይ ናብኡ እንዳሰጎምና ንኸይድ ሲ ሓንቲ ስራሕ ደይንሰርሕ ገለ ይብሎ። ኣነ ጽቡቕ ገለ ይብለኒ። ንምንታይ ኢኻ ቀንዲ ከምኡ መሲልካ? ኣብ ዓድና እንታይ ዝብል ኣበሃህላ ኣሎ? ዝኾነ ክራሪስታ ሲ፣ ክራር ዝሃርም ሰብ ሲ ዘመናዊ ደርፍስ ክደርፍ ኣይክእልን እዩ ዝብል ኣተሓሳስባ ወይ ኣበሃህላታት ኣሎ። እዚኣ ከም ኣማን ንዓይ ኣይተዋሕጠለይን እያ። ብውልቀይ ማለት ክሪኣ ከለኹ ኣይቅበላን እየ ከዓ። ምኽንያቱ ኣዝዮም ብዙሓት ክራር ዝፃወቱ ሰባት ኣብ ዘመናዊ ከዓ ኣዝዮም ንፉዓት ሰባት ኣለውና። ኩሉ ሰብ ዝፈልጦም ማለት እዩ። ሕጂ ምናልባት ገለ ሰባት ክህልዉ ይኽእሉ ይኾኑ፣ ኣብ ቴምቦ ሽግራት ኣለዎም ገለ። ሕጂ ኣክንዲ በቲ ዝበዝሐ ጌርካ ነቲ ዝወሓደ ትሽፍነሉስ በቲኦም ዝወሓደ ጌርካ በቲኦም ዝበዝሑ ከም ዘይብቑዓት ጌርካ ይውሰድ። ሕጂ ኣነ ከዓ ንባዕለይ ኣካል ናይታ ክራር ስለ ዝኾንኩ ትስምዓኒ። እሞ ከመይ ክንገብር ገለ ምስ በለኒ ፊሊ ሞደርን ሙዚቃ ክኸውን ኣሎ። ፊሊ ከዓ ከምኡ እዩ እቲ ናቱ ታሽሙ ኣሎ። ብጣዕሚ ጽቡቕ። በቃ እዚኣ ነበግሳ እሞ እዚኣ እናሰራሕናያ እቲ ካልእ ስራሕና እናሰራሕና ንኺድ። እዚኣ ክንዝርግሓ ኢና ገለ ኢልና። እታ ኣበጋግሳ ከምዚኣ። እሞ እታ ስራሕ ዳ ከመይ ዓይነት ስራሕ ኢና ክንሰርሕ? በቃ ከምዚ ሃፒ ሶንግ ገለቶ ናይ ሓጎስ ደርፊ ገለቶ። ጽቡቕ ገለ ኢሉ ሽዑ ደዊለለይ። ኣይደንገየን ፊሊ። ኣበይ ኣላ ብለኒ ገዛ። እሞ ድሕሪ ክንድዚ ኣብ ገዛ ንራኸብ ገለ ብለኒ። ከይደዮ ኦረዲ ሜሎዲ ካብቲ ዘዕለልናዮ ገለ ሓሳባት ወሲዱስ ሜሎዲ ኣንጺፉ ሓንቲ ትደጋገም ቃል ጥራይ ነይራ። ኣነ ናትኪ ኣነ፣ ኣነ ናትኪ ኣነ። ኣነ ናትኪ ኣነ፣ ኣነ ናትኪ ኣነ፣ ኣነ ናትኪ ኣነ፣ ኣነ ናትኪ ኣነ። ፍቕረይ ናተይ ከምቲ ትደልዮ ክኸውን ኩለይ ንዓኺዩ። ክሳብ እርጋን ትንፋስ ክሳብ ዘላ ካብ ሕቑፎኽስ ሰተት ምባል የላ። ኮነ ወይ መዓልትና ኾነ ደስታ ኣብዚ ቤት ዓሰለ። ኮነ ወይ ፍቕሪ ናትና ኾነ ልቢ ኔርናስ ተኣኪብና ኣካለይ ኩሉ ጸጽቡቑ ንዓኺዩ ዝበቆነ ኩሉ። ኣነ እየ ናትኪ፣ ኣነ፣ ኣነ እየ ኣነ፣ ኣነ እየ ናትኪ። እዩ ዘሎ፣ ብድሕሪኡ ዘሎ ወላ ሓንቲ። እቲ ሙዚቃ ግን ኣሎ። ናናና፣ ናናኒ፣ ናና፣ ገለ ዝብል ብድምፁ መሊኡ ገለ። እዚኣ እስከ ስምዓያ ገለ ብለኒ። እቲ ሙዚቃ እትው ይብለካ። እታ ፊላ ሓወይ ፈትየያ፣ ጽብቕቲ። እሞ እንታይ ትኹን ደኣ? ክንጭዕልና ሽዑ ንድሪመር ንድውለሉ። ካብ መንጎ ስራሕ እዩ ከማን ሽዑ ተብተብ ኣቢልና ኢና። እቲ ኣብ ሙድሲ ሙድ ክጠፍኣካ ኣይደልን ኢኻ። ኣይድገምን እዩ ሙድ። እዋ፣ ሓቀይ ምሽ? ብሓቂ። ከም ሓሳብና ኣይድገምን እዩ። በቃ ኣብታ ገዛ ከሎ ንሱ ይመጸና። ሽዓ ኢና ተላሊና። ኦኬ። ሽዑ ኣነ ኢኻ ከምኡ ገይረ ድሪመር ገለ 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 ኢልናስ መጺኡ። መጺኡ እዚኣ ኣላ ኢልዎ። እዛ ኣነ ናትኪ ከም ዘላታ ናይ ሓጎስ ደርፊ ስርሓያ ብናጽነት። ንዓይ በቃ እዩ ዝበልካዮ ግበረላ ገለ ኢልና ሂብናዮ እታ ሜሎዲ እስኪርናሉ። ወዲእዋ መጽያ ኣነ መሊአያ ድምጸይ። እዚ ብትዕርያት ክግበረሉ ዘለዎ ብዙሓት ስነ ጥበባውያን ኣብቲ ገዛ እናመጹ ከም በዓል ሬድዮን የማነ ገለ ካልኦትን እንዳመጹ ናቶም ሓሳባት እንዳወሰኹ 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 እታ ስራሕ እንዳተጸረበት ኣብ ደሓን ዝኾነ ደረጃ ጽቡቕ በጺሓ። ዝያዳ እቲ ኦድየንስ ትሰምዖ ናትካ ትንኡ ዝስምዖ ክነግረካ ይሓይሽ። ምክንያቱ ስነ ጥበባዊ ኮንካስ 100 ሚእታዊ ኣይትኣክብን ኢኻ መስለኒ። ብራቮ፣ ኤግዛክትሊ። ሕጂ እዚኣስ ብኻ ከምዚኣ ገይርያ ትብል ኢኻ። ዋላ እታ ዋላ ምስታ ሰብ ተጸለለን ደርፊ ብውሽጥስ እዚኣስ ብኻ ገይርያ እናተረኣካ ኣይተዓግብ ንህይወት። ሕጂ ምስ ሚኪ ሃርሞን ስራሕ ናቱ ናብ ምዝዛም ገጻ ትኸይድ ስለ ዝነበረት ቀሪባ እያ። ኣብ ሳውንድትራክ ኣብ ገለ ኣብ ዝኾነ ኣየእተናያን እቲኣ ስራሕ። ከምዚ ክሊፕ ክንገብራ ምዃንና ገለ ከምኡ እውን ካልኣይ ክሊፕ ገለ እውን ምገበርናላ ነርና ኢና። እቲ መደብሲ ከምኡ እዩ። እቲኣ ከዓ ኣላትና። ምስ ገለ ሰባት እውን ፊልድ እውን ተዘራሪቡ ነይሩ እዩ። ኤዲት፣ ዳይሬክት ክገብሩዋ፣ ካሜራ ክስእልዋ ገለ መማረፂ ክኾነና። እቲ እንድሕር ደኣኒ ኦፕሽንስካ ምፅናሕ። ብስልዚ ዓጊብካሉ ምናልባት ካልእ ትወስድ ትኽእል ኢኻ ወይ እቲ ተኾይኑ ክኸውን ይኽእል እዩ። ገለ ሰባት እውን ነታ ስራሕ ክሰርሑዋስ ዝወሰድዋ ሰባት ነይሮም እዮም። ዝኾነ ግን እቲኣ ስራሕ ናይ ሚኪ ከምቲ ንደልዮ ስለ ዝኾነት ብዙሕ ሃለኽለኽ ክንብል ኣይመረፅናን። ብምርድዳእ ናይ ኩላህና እዩ። ኤማ ከምዚ ኮይና ኣላ እሞ ኣበይ ኢኻ ዘለኻ ገለ ይብሉኒ። ኣብ ሓደ ቦታ ኣብ ስራሕ ይንቀሳቐስ ነይረ። ክመፀኩም እየ ኢለዮም። ድሕሪ ክልተ መዓልቲ መፂኦም ኣነ ኮፍ ኢልና ርኢና። ፅብቕቲ ኮይና እታ ስራሕ ማይሲ ርሓቕ ዝኾነ መልክዕ ሒዛ እሞ ትኺድ ዶ? ትኺድ። ናይ ሓጎስ እያ እታ ደርፊ። ሞር ከዓ ከምዚ ምስ መፃምድቲ ምትሕሓዝ ዘለዋ ገይሩ ስለ ዝሰርሓ ድማ እቲ ናይታ ፊልም ኣወዳድኣ እውን ከምኡ ስለ ዝነበረ ክሊፕ እንተ ደኣ ክንገብር ኮይናስ ካብቲ ዛንታ ንሱ እውን ብዙሕ ኣይትወፅእን ኢኻ። በቃ ኣብ ዘላታ ትሪት ተባሂላ እያ ተፃዒና ትሪእያ ዝረኣኽያ ኮይና ማለት እዩ። ክንደይ ወሲዱኩም ጠቕላላ ግዜ ክትሰርሕዋ እታ ክሊፕ ኢን ጀነራል? ከምዚ ከመይ ነይሩ መስለኪ? እቲ ኣውድዮ ዝወሰደቶ ግዜ ይበዝሕ። Really? Okay. እቲ ኣውድዮስ ወርሒ ክንደይ ጀሚርናዮ መስለኪ? ወርሒ 3። ወርሒ 3ስ ከማን ቅድሚኡ ገለ ድሪመር ግጥሚ ዝሃበና እዩ። ወርሒ 3 20 ገለ ተቐቢልና እንዳበለ እቲ ኣውድዮ ናብዚ ደረጃ እዚ ንክትሕዝ ዝወሰደቶ ግዜ ይበዝሕ። ምክንያቱ ክሊፕ እናተሰኣለ እቲ ኣካል ናይታ ፊልም ስለ ዝነበረ እቲ ኣካል ናይታ ፊልም ኮይኑ ክሰኣል ዝወስዶ ግዜስ ውሑድ ግዜ እዩ። ድሕሪ ናተይ ሊፕሲንግ ናይ ሓደ ኣልቲ ኣትይዎ በቃ ኣውድዮ ዝወሰዶ ግዜ ይበዝሕ። ይበዝሕ። ክሊፕ ስራ ብሓፂር መዓልቲ እዩ ነይሩ። ዓጊብካላ ዶ ከም መወዳእትኡ ንስኻ እታ ክሊፕ? እወ መልእኽቲ እንድያ እቲ ከም ዝብለኪ ዘለኹ እዚኣስ ብኻ ዶ ከምዚ ገይረያ እዚኣስ ብኻ ዶ ከምዚ ገይረያ ከምዚኣስ ከምዚኣ እንተዝገብር ዝያዳ ከምዚ ዶ ትብል ኣነ ብውሽጠይ ድብለሉ ምናልባት ካልእ ሰማዓይ ወይ ረኣይ ናይታ ስራሕ እውን ኣብ ከምዚ ከም ዝኸውን ገለ ናቱ ሰናይ ዝኾነ ርእይቶታት ዘለዎ ሰብ እውን ክህሉ ይኽእል ይኸውን። ግን ሰብ ግን ከም ስራሕ ተወዲኡ እታ ፊልም እውን ትውዳእ ስለ ዝነበረት ብውሕዱስ 80 ሚእታዊት፣ 70 ሚእታዊት፣ 60 ሚእታዊት፣ 50 ፕላስ 1 ድሕር ዳ ዓጊብካ ንስኻ ብድሕሪኡ ዘሎ ጎደሎታት ክህልዎ ባህርያዊ እዩ። ምክንያቱ ዘይከይድ ሰብ ኣይንቀፍን እዩ። በቃ ኣነ ነታ ምስ ረኣኽዋስ ኣለኒ ይህቡ ዝበሃል ዝብል ኣለኒ ኣቀማማን ግን ከም ስራሕ ግን ደሓን ዝኾነት ስራሕ ኢለ ስለ ዝኣመንኩ እየ ዝዝርጋሕ ጥበብ። Good to know. ኣንተ ኮ ባዕልኻ ጠቒስካዮ ነይርካ ናይ ደርፍታትካ ምስ ሓተትኩኻ ናይ ሃገርን ናይ መዓልቲ ሰማእታት ዝገበርኩ ደርፍታት ኣሎ ኢልካ ነይርካ። ምቁርብተይ ዶ ብዛዕባአን ከነዕልል? ካብ ኩለን ሕጂ ንኣብነት ሓንሳ ሓንሳብ እቲ ናይ ሰማእታት ዝድረፍ ሞር ሚኒንግ ኣለዎ ንገሊኡ ሰብ። ሓንሳ ሓንሳ ኸ እቲ ናይ መዓልቲ ናጽነት ብጓይላ ክስታይ ፓወር ዝህቦ ወይ ሚኒንግ ዝህቦ ኣሎ። ይፈላለዩ ቴስት ናይ ሰብ ሓቂ ዘረባ። ንዓኻ ርዝነት ዘለዎ ካበየናይ ካብተን ናይ መዓልቲ ናጽነት ድየን ወይ ናይ ሰማእታት ኦር ንዓኻ ጦብላሕታ ዝገደፈልካ ደርፊ ዓይነት እያ? ሓደ ቆሎ ህዝበይ ሓድነት ዘትረረ ሓንቲ ያታ ቁልፊ ሓንቲ ያታ ስረ ኣብ ሞትን ህይወትን ወትሩ ማዕረ ማዕረ። ሓንቲ እያ እታ ቁልፊ፣ ሓንቲ እያ እታ ስረ። ልዕሊ ሓደ ምዃን ካሊእ እንታይ ኣባሲ፣ ሓድነት እዩ ዓወት ኣብ ዝኾነ ቃልሲ። እንተ ዝብርበር እቲ ቅርሲ ካብ ዝፈለመ፣ እንተ ዝንበብ እቲ ዛንታ እንታይ ምተኣመ፣ እንተ ዝብርበር እቲ ቅርሲ ካብ ዝፈለመ፣ እንተ ዝንበብ እቲ ዛንታ እንታይ ምተኣመ፣ እንተ ዝጸሓፍ መን ምጸሓፈ። ከምዚ ዝበልክዮ ሰሰነ፣ እቲ መዓልታት ክልቲኡ ኣብ ህዝቢ ኤርትራ ብፍላይ ኣዝዩ ካብተን ዝበለጻ መዓልታት ነናተን ሚዛን ዘለወን መዓልታት ከኣ እየን። ከም ሰብ እቲ ስራሕ ክትሰርሖ ከለኻ ኣብቲ ናተይ ዕድመ፣ ኣብቲ ኣነ ሕጂ ዝደርፈሉ ዘለኹ፣ ኣብቲ ኣነ ሕጂ ምሳኻ ኮፍ ኢለ ዘለኹ፣ ከምኡውን እቲ ኣነ ንእሽተይ ከለኹ ክጅምር ከለኹ ከምዚ ክኾን ኣለኹ ገለ እናበልኩ ክዕለክ ዝጸናሕኩ ዕድመታት ብምሉኡ ዋላ ሓንቲ ከይረኣዩ ኣብቲ ኣነ ዝነበርኩ ስቲል ኣብዚ ሕጂ ዘለኹ ዕድመ ዝወደቑ ጀጋኑ ዘለዉ ሃገረ። ከም ስራሕ እቲ ናይ 20 ሰነ ደርፊ ክትሰርሖ ከለኻ ንዓኣቶም ብዓብዩ ነቶም ዝሰንከሉ ወለደይ ከኣ ኣለዉ ምሳይ። ስንኩላን ወለደይ ንዖም እንዳዘከርካ ኢኻ ትሰርሕ። ሓድሽ ደርፊ ክሰርሕ ከለኹ ደኣሉ ናተይ ዝብል ዘሎ እምበር ካብቲ ሃማመተኤ ኣትሒዘ ክኸይድ ከለኹ እንዳደገምና ኢና። ደርፍታት ናይ 20 ሰነ ዝተሰርሑ እንዳደገምካ ኢኻ ትመጽእ። ሕጂ ከም ሰብ ክልቲኡ ከም ዝብለኪ ዘለኹ ኣብ መዓልቱ ነናቱ ዋጋታት ኣሎ። እቲ ናይ 20 ሰነ ክትሰርሖ ከለኻ ሓቂ ዘረባ ብኩሉ መለክዒታት ክትሪኦ ከለኻ መወዳድርቲ እውን የብሉን። ከምዚ ብምሉእ ኣድህቦኻስ ጅቡቕ እዩ ኣብኡ እዩ ዝኸውን። ኣብቲ ናይ 24 ጉንበት ክትሪኦ ከለኻ ከዓ ኩሉ ሰብ ኣብ ፈንተዝያ እዩ ዘሎ። ምክንያቱ እታ ቅንያት እያ። ህዝቢ ኤርትራ ካብ መሪር መግዛእቲ ዝተናገፈላ ዕለት እውን ስለ ዝኾነት ኩሉ ሰብ ኣብ ናይ ሓጎስ ፈንተዝያ እዩ ዘሎ። ኣብ ናይ 20 ሰነ ንስኻ ምስቶም ሰማእታት ኢኻ ትዓዪ። ትደነቕ። ብመንገዲ ደርፍኻ ጌርካ፣ ብመንገዲ ውሽጥኻ፣ ብመንገዲ ሕልናኻ ጌርካ ምስኦም ኢኻ ትኣልም። እታ ኣብታ ስቴጅ ዘለኻ 5 4 ብዘየገድስ ብምሉእ ኣድህቦኻስ ናብኡ እዩ። ናብኡ እዩ። ከማን እቶም ዝከታተሉኻ ዘለዉ ሰባት ኩሉ ሰብ ኣብ ርእሱስ ነቲ ገዲፍዎ ዝመጸ ብጻዩ ይዝክር። ተጋዳላይ ተኾይኑ፣ ኣገልግሎት ተኾይኑ ብጻዩ ከምኡ። ኩሉ ምስኦም ኢኻ ዕላል ትገብር። ኣብ ናይ 24 ጉንበት ግን ኩሉ ሰብ ኣብ ናይ ሓጎስ ስምዒታት እዩ። ካብ ነብስኻ ጀሚርካ ተዓዛባይካ ገለ ዋላ ከማን እቲ ዝገብሮ ዘሎ ነገራት ካብ ናይ ሓጎስ ከየቕለበ ይነጥር፣ ይሕጎስ ገለ። ምስቲ ሚዛን ፍልልያቶም ርኢኻ እቲ መዓልቲ ኣብ መዓልቱ ኣዝዩ ረዚን ዝኾነ መዓልቲ ስለ ዝኾነ ኣብኡ ተቕርቦ ስራሕ ማራ ተሓሒዝካ ኢኻ ተቕርቦ። ካብ ልብኻ ካብ ስምዒት ተበጊስካ ገለ ኢኻ ተቕርቦ። እቲ ኸኣ ከምኡ ናይ ጉንበት ከኣ ከምኡ እቲ ናይ ሓጎስ ስምዒት ኣምጺእካ ገለ ኢኻ ትሰርዖ። ክትሪኦ ከለኻ ናብ ሰብ ግን ኣነ እቲ ናይ ሰነ ነቕሎ ሞር ደስ ይብለኒ ከም ኣማን ኣነ። ምክንያቱ ንሓንቲ ነዛ ብኬር እዚኣ ክትገዝኣ እንተኾንካ ገንዘብ ዋጋ ከፊልካ ኢኻ ክትገዝኣ። ሽዑ ንብረት ትወሃብ። እዛ መሬት ክትመጽእ ከኣ ዋጋ ከፊልና እታ ናጽነት ከኣ ስለ ዝመጸት ማለት እዩ። ብኸምዚ ደረጃ እየ ዝሪኦ ኣነ ኣማን። እዚ ብኸምዚ ዓይኒ እየ ዝሪኦ። ደርፍታት ክቕርብ ከሎ ስናት። ብዕላል እየ ሰሚዐያ ነይረ። ኣብ ናይ መዓልቲ ናጽነት ኣብ ናይ ዞባ ደቡብ ገይሩ ምርኢታት ገለ ሰሚዐ ነይረ። ከመይ እያ፣ እንታይ እያ? ኣነጽረለይ ጽቡቕ ጌርካ። እዋ እሱ እየ ክብለኪ ዝጸናሕኩ። ምናልባት ኣብዚ ናይ ስታድዮም ኣስመራ ዝግበር ሃገራዊ በዓል ክንሳተፍ እኳ ዕድል ኣይረኸብናን ኣለና። ኣብቲ ናይ ዞባና ዝግበር ግን ዝተፈላለየ ኣጋጣሚ ደርፊ ትሰርሕ እሞ ተእትዎ ትሓልፍ ተመሚ ማለት እዩ። ኣብኡ ተቕርቦ ኣብኡ ብርክት ዝበለ ስራሓት ኣቕሪበ ኣለኹ። ኣብቲ ናይ ዞባና እዚ ናይ ብሓቂ ርግጽ እዩ ኣቕሪበ። ዕላል ገለ ጥራይ ኣይኮነን ሰሰነ። ኦኬ ኦኬ። ኣብቲ 30 ዓጽማ ከስኪሳ፣ ኣብዚ 30 ደምያ መሊሳ። ልዕሊ ሓደ ምዃን ካሊእ ተዓባሲ፣ ሓድነት ይዓወት ኣብ ዝኾነ ቃልሲ፣ ኣብ ዝኾነ ቃልሲ፣ ኣብ ዝኾነ ቃልሲ። ኣብቲ 30 ዓጽማ ከስኪሳ፣ ኣብዚ 30 ደምያ መሊሳ። መጥመሪት እምነቱ ሓንቲ እያ ዳልሕቲ፣ ብሻምብቆ ጽንዓት ብኣይ ዘፋቲ። ሓንቲ እያ ዳህርመት፣ ሓንቲ እያ ዳረብታ፣ ሓንቲ እያ ገጹ ሓደ ምድሪ ቤታ። ሓደ በላ ሓደ በሉ፣ ሓደ በላ ሓደ በሉ። ዳርጋ ዓመት፣ ቅድሚ ዓመት ዝኸውን ሓንቲ ናይ ኣውደ ዓመት ደርፊ ዘውጻኻያ ነይራ። ዝተፈላለየ ኮመንትስ ዘስዓበት ደርፊ። ብዛዕባ እንታይ ክትብል ትደሊ ወይ ናትካ ሓሳባት እንታይ ክትገልጽ ትደሊ ብዛዕባ እዚኣ ደርፊ እዚኣ? እቲ፣ ኣገን፣ ዘ ሴም እቲ ሕቶታት ዳርጋ ተደጋጋሚ ከይኸውን እምበር፣ ግን ኩሉ ስቶሪ ናቱ ክስራሕ ከሎስ ድሕሪ ባይታ ኣለዎ እዩ ኩሉ ነገር። I'm sure ሰሚዕካ ኢኻ እውን እቲ ኮመንት ዝመጸካ። ብገለስ ሕማቕ ዝበጽሓና እዩ ንኹላትና፣ ግን ክትብሎ ትደሊ ነገር ተሎ ወይ ብዛዕባ ድሕሪ ባይታ ክትዕልለና ተደሊኻ? ከም ሕቶ ጽብቕቲ ሕቶ እያ። እዚ ኣጋጣሚ እውን ዝምጥን ኣጋጣሚ ኢለ ዝሓስቦ ሰብ። እታ ስራሕ ከመይ እያ መሲላትኪ? ተሰሪሓ ነይራ። ዝኾነ ካልእ ሰባት ሰሪሖማ ነይሮም። ብድሕሪኡ ግን ማትሶላ ዳዊት ይድውለለይ፣ ንራኸብ። ከምዚ ዓይነት ህርመት ከምዝላ፣ ከምዝላ ገለ ብለኒ። ሕጂ ኣነ ከም ሞያዊ ፍልይ ዝበለ ሒዝካ ናብ ህዝብኻ ምቕራብ ደስ ዝብለኒ። ሓንጎፋይ ኢለ ይቕበሎ። እሞ እቲ ኣካለ ትሕዝቶ ናይታ ግጥሚ እንታይ እዩ? እዚ ህርመት ግና እንታይ እዩ? ጽባሕ ንጎሲ ኣዘራራቢ ከይከውን ገለ ንበሃል። ኖ፣ እዚ ከምዚ እንድዩ፣ ከምዚ እንድዩ፣ ደሓን ምስ በዓል ዝተፈላለዩ ሰባት እውን ኣለዉ፣ ክትውከስ ትኽእል ኢኻ ገለ ይብለኒ። ዝተፈላለዩ ሰባት ኣነ ይሓትት ማለት እዩ። ሕጂ ገለ መብርሂ ብዛዕባ እታ ስራሕ፣ 2 ዓመት ከባቢ እያ ከይተሰርሐት ጸኒሓ። ስራሕ ሕጂ ዋላ ሓደ ክትዝርጋሕ ከላሲ፣ ምኽንያቱስ እኹል መጽናዕቲ ብውሕዱ፣ ከም ሞያዊ ኣነስ ንእሽተይ ኣፍልጦ ክህልወካ። ንእሽተይ መባእታዊ ኣፍልጦ ነቲ ሰብ እዚኣስ ከምዚ እኳ እያ ገለ ክብሎ ተኾይነ፣ ንባዕለይ ኣነ ንእሽተይ ኣፍልጦ ክሕዝ ኣለኒ። ሃንደራ ኢለ ስኢለ ፈንያ ግን እንታይ ኢልክ ንሳ ትሓትን ዘለኻ ሕቶ እያ ማለት እዩ። ክምልስ ኣይክእልን። ብኸምዚኣ ትብገስ፣ ኣነ እታ ገለ መባእታዊ ሕቶታት ክሓተን ዘለኒ ከም ህርመት ማዕና እንታይ እዩ እቲ ህርመት ኣለና ዲና ንሕና ከማን እንተህሉ ክፈልጥ ኣለኒ መጀመርያ። ድሓር እቲ ዜማ እቲ ግጥሚ ኸ ናይ መን እዩ? ዜማ ናተይ። ኦኬ። ወራይ ግጥሚ ኸ? ግጥሚ እኳ ከምዚ ነይሩ ግን መብርሃተ መሓሪ እዩ ሰሪሕዎ። ሕጂ እቲ ግጥሚ ምስ ረኣኽዎ ኩሉ እንታይ ኮይኑ፣ እተን በዓላት ዘለዋ ምሽ ኣለዋ። ኩለን እተን ሃይማኖታውያን በዓላት ንብኻ ብሃገርና ዘለዋ ነብሬታ ኩለን ኣብቲ ግጥሚ ተጠቒሰን ኣለዋ። ኩለን ተጠቒሰን እንታይ ሽሙ ሽዑ ደስ ትብለኒ። ኩሉ እቲ ሙስሊም ክርስትያን ዝብል ደስ ትብለኒ ከም ህርመት እሞ ንግበራ ክትሰርሕ። እተን ገለ ገለ ሕቶታት ክፈልጠን ዘለኒ ፈሊጠ ተሰሪሓ። ኤሪ ፓይነርስ ዝበሃሉ ኣብ ሓደ ኣጋጣሚ ዝተመስረተት ግሩፕ ነይራ። ኦኬ። ቪድዮ ክሊፕ ንክትቅየር ኣብ ጎድነይ ደው ኢሎም። ኦኬ። እቲ ናይ ኣውዲዮ ማትሶላ ኣብ ጎድነይ ደው ኢሉ ባዕሎም እዮም ገይሮም ክብሉ። እቲ ናይ ቪድዮ ከዓ እዞም ዝብለኪ ዘለኹ እዚኦም ግሩፕ ብምልኦም ክብረት ሃበለይ በዚ ኣጋጣሚ እዚ ደው ኢሎም ኣብ ጎድነይ ካብ ጅብኦም ሓጊዞም ነብሶም ኣብቲ ስራሕ ተሳቲፎም ንኣልዩ ዝምልከት ንኻልእ ከምኡ እውን ጉጅለ ባህሊ ሜራስ ብግብሮም ተላሃይቲ ምስ ኣላይኦም ኤማ ከመስግኖም ይደሊ። ከምዚ ትኾኑ እዛ ስራሕ ስኢት ስራሕ ምስ ተባሃልና ድሮ ሓድሽ ዓመት ኢቭ ሰብ ክዝሕ ባዕከ ጥምጥም ዳለ ሆና ክሊፕ ክንስእል ገልጠልጠል ንብል ነርና። ይድውሉልካ፣ ኣበይ መደብ ሒዝካ ኣለኻ? ኖ፣ መደብ የብለይን፣ ሶሪ፣ ኣብ ስራሕ ኣለኹ። ከም ዘለኹ፣ ምኽንያቱ ሙሉእ ርእሲ ኣደርቦይ ሰብኣ ነይሩ። ኣባይ ነይሩ። ወርሒ ሓደ ዘብለና ምኽንያት ከኣ ንኹሉ በዓላት ስለ ትጠቅስ፣ ካብ ልደት ጀሚርካ ስጋብ እቲ መወዳእታ ዓመት ዘሎ በዓላትና ኣብኡ ኣሎ። እቲ ሰብ ከኣ እንዳወሰደስ ከስተማቕሮ። ሕጂ ከምዚ ገለ ርእይቶታት ከም ዝመጽእ ይርድኣካ እዩ። በዚ ኣጋጣሚ እዚ ግን እንታይ ክብሎም ደሊ፣ ከም ስራሕ፣ ጽቡቕ ስራሕ። እቲ ህርመት ከኣ እቲኦም ኣብ መጽናዕቲ ታሪኽ ዝነጥፉ፣ ዋላ ኣብ ኮመንት እውን ሰዲደሉ ነይረ ንሚሊ፣ ኣብ ባህግና ቲቪ እያ ዘላ ኣብዚ ሰዓት እዚ። ኦኬ። ንሚሊ ባህግና ጽሒፈሉ ነይረ፣ ሽዑ ቪድዮ ከነዳልወላ መደብ ነይሩና እዩ። ቴክኒካሊ ግን ክንዕወተላ ኣይከኣልናን ማለት እዩ። ጽሒፈሉ ግን ነይረ። እዚ ህርመት እዚ ዋላ ክቡር በሃር ስነ ጥበባዊ ዶክተር በረኸት መንግስተኣብ ኣቦና ብዛዕባ እዚ ህርመት እዚ ናህና ምዃኑ ከም ህርመት እውን ንሕና እውን ክንጻወቶ ከም ንኽእል ዓው ኢሉ ብዙሕ ተዛሪቡሉ እዩ። ከምኡ እውን ኣብቲ መጽናዕቲ ታሪኽ ዝነጥፉ ሰባት ኣለዉና። በዓል ጠዊል ዝኣመሰሉ ኣቕሪቦም እዮም። 2013 ኣብ ፌስቲቫል ሃገርና ከማ ብድምጻውያን ተደሪፉ እዩ። በዓል ኤማ ደሪፎም እዮም። ኣማኑኤል ጎይትኦም ዝፈትው ደሪፎም እዮም። ኣልኳሲ ነለዚ ቤት ቦታታት ግን ተጻዊቱ እዩ። ከም መብርሂ ሽዑን ከም መሞግታጅ እውን ጽሒፈሎም። ሕጂ ኣብ ገለ ኮመንት ዝረኣኽወን ነይረን፣ ቅዳሕ እዩ ከም ዘለዎ ግጥሙን ዜምኡን፣ ግጥምን ዜማንሲ ቅዳሕ እዩ። ከመይ ደኣ ቅዳሕ ደኣ ዝረኣ ኮይኑ ደኣ። ሕጂ ምናልባት ደርፊ ከምኡ ዓይነት ደርፊ ከይረኣኽዋ ሓሊፋትኒ ክትከውን ትኽእል፣ ሰብ ኢኻ። እቲ ቪድዮ ክሊፕ ናይታ ስራሕ ግን ብምሉእ ኤርትራ ኤርትራ እያ ትጨኑ እታ ክሊፕ። ከም ሎሚ ዘውዓለና ንዓመት ከጽንሓና ፈጣሪ ይባረክ። ኣብ ደስታ ዘውዓለና ሙስሊምና ክርስትያንና ኣላህና ይባረክ። እንዳቶም ዓበይቲ ተለስኒሱ ሰቲ ምክት ኣውዲቖሞ ነዛ ሎማዓንቲ ድኳ ወሪድሎ ንዑናይ ንሰቲ። ኣብሽር፣ ኣብሽር። ሪኢኽያ ኢኺ? እዋ። ሓቀይ ምሽ? ዋ፣ ዋ፣ ዋ። ከም ህርመት፣ ከም ገለ፣ እቲ ዘሎ ናብ ካልእ ኣይከደን። እቲ ባህላ ቋንቋ እዩ፣ ቋንቋ ትግርኛ እዩ። ያ። እቲ ናይ ሙስሊም፣ ናይ ክርስትያን ንብሎ፣ እቲ ኣብ በዓላት ዝግበር፣ እቲኦም ተላሃይቲ ዝገብርዎ ምንቅስቃስ እውን፣ እዚ ኣውርስ ንብሎ፣ ናይ ክሳድ ደቂ ኣንስትዮ ዝጻወትዎ፣ ስታይል ዓይነት እቶም ኣወዳት ዝገብርዎ እዩ ተሰሪሑ። ናብ ቪድዮ ክትቅየር ከላስ ኣዝና ተጠንቂቕና። ኣልያ እናተገብረ፣ ምክንያቱስ ናብ ካልእ ዓይነት ህርመታት ከይትወስደና እሞ፣ ምናልባት መበቆላውነት ከኣ እዋ። ስለ ዘለና ተባሂላ እያ ተሰሪሓ። ሕጂ ከም ሰብ ብስምዒት ብዙሕ ተዘሪቡ ገለ፣ ኩሉ ሰብ ስራሕካ ሪኡ፣ ግዜ ከፊሉ፣ ዋጋ ሂቡ፣ ጀሚራ እስካዕ ትውድእ ሪኡ፣ ኮመንት ክህበካ ተኾይኑ ከማን ሓንሳብ ኣይኮነን ዝሪኣ፣ ደጋግማ ኮመንት ዝህበካ፣ ዋላ ነቲ ሕማቕ ኮመንት እዋ። ይኽብሮ እየ። የናጽ እየ ነቶም ሰባት ከኣ ኩሎም ምህቲ፣ ምኽንያቱ ሃናጺ እዩ ስጋብ ዝኾነ ሰዓት። ምናልባት ካብ ዘይምርዳእ፣ ካብ ዘይምፍላጥ ገለ ተዘሪቡ ክኸውን ይኽእል እዩ። ከምዚ ናይ ምድጋም፣ ናይ ምቕዳሕ ገለ ከምኡታት ድሌት የብለይን። ምናልባት ከይተረድኣና ናብ ከምኡ ገጹ ዝኸደ ነገራት ድሕር ደኣ ኣልይዋ፣ ዋንነት ናይቲ ገጣማይ፣ ናይ ዜማይ ክረዲት እውን ጽሒፍና ኣለና። ንሳቶም እዮም ክሳይ ክገብርዎ ዝኽእሉ። ብዓይኒ ክሊፕ ክትርእያ ከለኻ ግን እቲ ህርመት ንብዙሕ ሰብ ኣዛሪቡ እንድዩ። ከም ህርመት ግን ንዓና ይምልከተና እዩ። ናህና ህርመት እዩ። እቲኦም በሃራት ስነ ጥበባውያንና ተዛሪቦም እዮም ቅድሚ ሕጂ ዓው ኢሎም ማለት እዩ። ብመጽናዕቲ ታሪኽ ከኣ ተጸኒዑስ ኣብ ሃገርና እውን፣ ሕጂ ዩቲዩብ ገለ ንብሎ ኣብ ሃገርና ዝተኻየደ ፌስቲቫልስ ቀሪቡ እዩ ከምኡ ዓይነት ስራሕ ደርፊ፣ ከምኡ ዓይነት ህርመት ዘለዎ። ስለዚ ብድሕሪ ሕጂ እውን ነቲኦም ክሰርሑ ዘለዎም ሞያውያን፣ ነቲኦም ኣብ መጽናዕቲ ታሪኽ ዝነጥፉ ሰባት ተወኪሶም ከም ድላዮም ገይሮም ክሰርሑ ይኽእሉ እዮም። ነዚ ዓይነት ህርመት እዚ ተሰሪሓ እያ። ብዙሕ ሰብ ርእይዋ እዩ። ብዙሕ ሰብ ርእይቶታት ኣውሒዝላ እዩ። ናህና ኣይኮነን፣ ከምዚ ይኮነ፣ ከምዚ ይኮነ ገለ ተባሂሉ እዩ። ግን በዚ ኣጋጣሚ እዚ፣ እዚ ህርመት እዚ ናህና እዩ። እቲ ቪድዮ ክሊፕ ተዳሪእናዮ፣ ሙስሊም፣ ክርስትያን፣ ሓድነት ገለ ዝብል ኣለዎ። ምናልባት በቲ ብዓቕምኻ ነቲ ንሃገርካ ዝውክል ስራሕ ከተቕርቦ ዘለካ ኢልና ኢና ኣቕሪብናዮ። ሞያዊ ዝኾነ ሓሳብ፣ ሞያዊ ዝኾነ ርእይቶ፣ ሞያዊ ዝኾነ ዕቤት ናይቲ ከምኡ ዓይነት ብድሕሪ ሕጂ ዝሰርሖ ስራሕ ዘለዎ ሰብ ዌልካም፣ ጸገም የብሉን። ነቲኦም ብስምዒት ገለ ዝተዛረቡ ከዓኒ ስለቲ ርኢኹም ከምኡ ዝጸሓፍኩሞ የቐንየልና። እቲ ስራሕ ግን ንኣፍልጦ ክኸውን ድሕሪ ሕጂ እውን ዝተገርመት ከም ኤርትራውያን ንዓና ይብጽሓና እዩ። ስዋ ናይ ስገመ፣ ስዋ ናይ ስገመ፣ ናይ ነፋር ይመስል ናይ ሓደ ወገን። ስዋ ናይ ስገመ፣ ስዋ ናይ ስገመ፣ ናይ ነፋር ይመስል ናይ ሓደ ወገን። እምበይተይ፣ እምበይተይ፣ ክሳድ ብርለ፣ ስዋ ናብ ሻፍስ ካብ ሜስ ይሕረ። እምበይተይ፣ እምበይተይ፣ ክሳድ ብርለ፣ ስዋ ናብ ሻፍስ ካብ ሜስ ይሕረ። እምበይተይ፣ እምበይተይ፣ ክሳድ ብርለ፣ ስዋ ናብ ሻፍስ ካብ ሜስ ይሕረ። እምበይተይ፣ እምበይተይ፣ ክሳድ ብርለ፣ ስዋ ናብ ሻፍስ ካብ ሜስ ይሕረ። ሰማስሞ ጓል እምበይተይ ዓይና፣ ሃብኒ ድራረይ ብጽዋና። ለይለይ በሊ ከም ጉንቦ መሸላ፣ ዘይትምነው ከም መዓር ወለላ። ሰማስሞ ጓል እምበይተይ ዓይና፣ ሃብኒ ድራረይ ብጽዋና። ለይለይ በሊ ከም ጉንቦ መሸላ፣ ዘይትምነው ከም መዓር ወለላ። ስዋ ናይ ስገመ፣ ስዋ ናይ ስገመ፣ ናይ ነፋር ይመስል ናይ ሓደ ወገን። ስዋ ናይ ስገመ፣ ስዋ ናይ ስገመ፣ ናይ ነፋር ይመስል ናይ ሓደ ወገን። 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 ኣዝመራ ሓጋይ ሸዊት መስኖ፣ ገዛ ኢለይ ከይንማኖ። ከይንማኖ፣ ከይንማኖ፣ ገዛ ኢለይ ከይንማኖ። ኣዝመራ ሓጋይ ሸዊት መስኖ፣ ገዛ ኢለይ ከይንማኖ። ከይንማኖ፣ ከይንማኖ፣ ገዛ ኢለይ ከይንማኖ። ብረየ ብረይ ኣንጎዐይ ፈሰሰ፣ ዘውዘው በልለይ ከም ጭራ ፈረሰ። ብረየ ብረይ ኣንጎዐይ ፈሰሰ፣ ዘውዘው በልለይ ከም ጭራ ፈረሰ። ብረየ ብረይ ኣንጎዐይ ፈሰሰ፣ ዘውዘው በልለይ ከም ጭራ ፈረሰ። ብረየ ብረይ ኣንጎዐይ ፈሰሰ፣ ዘውዘው በልለይ ከም ጭራ ፈረሰ። ዘው፣ ዘው፣ ዘው። መዛዘሚ ዳርጋ ምዝዛምና እንዲና። ብሕጂ እንታይ ክንጽበ ንኽእል ካባኻ? And ደሓን፣ let's say፣ ደሓን እስካዕ ፍርቂ ዓመት ናይ 2025 ብሰላም የእትወና ናብ 2025። ኣሜን። ርሑስ በዓል እውን ካብ ሕጂ ክደጋግማ ክቕኒ እየ እዚኣ መልእኽቲ፣ because I get very excited Christmas እዋን ክመጽእ ከሎ፣ ሓድሽ ዓመት። It's just እቲ ስምዒታት ንበይኑ እዩ። So ካብ ሕጂ እንዳበልኮ ዝቕኒ እየ፣ ወላ መንገዲ happy holidays ገለ እናበልካ ኢኻ ትኸይድ ካብ ሕጂ። So ዓመታት ብሰላም ከምዚ እዋን maybe ክንደግማ እውን ንኸውን እዚኣ። ግን ደሓን for the next 6 ወርሒ ድዩ ንበሎ፣ እንታይ ሒዝካ ኣለኻ መደባት or እንታይ ክንጽበ ንኽእል ካባኻ? ከምኡ እውን ምስቲ ናይ ዲያስፖራ ዝመጽዎ ኣብቲ ክረማት እዋን ዋላ ሕጂ እውን ኣለዉ ዲያስፖራ፣ ኣበይ ከነወክሶም ንኽእል? ኣማኑኤል ኣበይ ክጻወት? ከም ስራሕ ከምዚ ዝብለኪ ቁሩብ ተደናጒና ነርና እንዲና። ሕጂ ሓደ ሓደ ግዜ እንታይ ትኸውን ኢኻ? እቲኦም መስመራት ብሰንኪ ዘይምፍላጥ፣ ምስቲኦም ናትካ ተዓዘብቲ ወይ እቶም ናትካ ደለይቲ፣ እቶም ናትካ ኣድነቕቲ ብሰንኪ ዝተፈላለዩ ሕፅረታት ትባተኽ። ሕጂ ግን ከም ፍቓድ ኣምላኽ ኣውዲዮ፣ ሓንቲ ኣውዲዮ ወዲኤ ኣለኹ። ኦኬ። ኣብ ከምዚኣ ቻነል ይፃና ይብለኩም፣ ምኽንያቱ ብግዜኡ ዝበዝሐ ስራሐይ ተማዊተ ሓግዙኒ ኢለ ባዕለይ ፕሮዲስ ዝገብሮ ዝበዝሐ። እዚኣ ኸዓ ከምኡ እያ ትኸይድ ዘላ፣ ብገለ ብዙሓት ሓግዙኒ ዝኽእሉ ሰባት ኣኽቲተ፣ እስከ እዚ ከምዚ ንግበር ገለ ኢልና ኢና። ሽዑ ምስ ወዳእናዮ እቲ ስራሕ ኢና ብዛዕባ ቻነል፣ ብዛዕባ ገለ ገለ ክንዛረብ፣ ምኽንያቱ እቲ ኣውዲዮ ሒዝካ ኬድካ ብዛዕባ ክሊፕ ገለ ብመደብካ እውን ክትከይድ ስለ ዘይትኽእል። ከም ኣማል ግን ኣነ ከም ፍቓድ ኣምላኽ እንዳሰራሕኩ ክኸይድ ኣለኒ ኢለ ስለ ዝሓሰብኩ፣ ከመይ ተርክበለይ ርግጸኛ ኣይኮንኩን፣ ግን ቅድሚ ኒው ይር ክትወጽእ ዝብል ግምት ኣለኒ ከም ኣማን። እንተዘይኮይና ከዓ ኣብቲ ኣምላኽ ዝፈቐዶ መዓልትስ ግድን ክትወፅእ እያ። ሓንቲ ኣውደዩ ኣዳልየ ኣለኹ ሕጂ ክሊፕ ማለት ምቂራ ኢና። ብዛዕባ እቲ ናይ ቦታ ገለ ዝበልክዮ ከዓ ኣብ ከምዚ ገለ ፍሉጥ ዝኾነ ቦታ ሕጂ ከምዚ ክብለኪ ይክእል እየ። ምክንያቱ እቲ ኣስመራ ዘሎ ክለብስ ንፈልጦ ኢና። ከም ዝገጠመካ ኢኻ ትኸይድ። እንዳሰራሕካ ትኸይድ። እቲ ዝበዝሕ ስራሕና ከዓ ምስ መርዓታት ዝተተሓሓዘ ስለ ዝኾነ ማለት እዩ። ስለዚ ኣብ ቀራዒ ብዴት ከዓ ቀሪባትኩም እያ ዘላ። በልዎ። ቅርና ይግበሮ። ከምዚ ናይ ሓረስታይ እኳ እዩ ናይ ደራፋይ ከዓ። ሓረስታይ ሲ ናይ ዓመት ሙሉእ እኽሉ መዓስ እዩ ድሕዝ መሲሉ? ቀውዒ። ቀውዒ እዩ ድጨፋጭፍ። ጸያቕ መዓት ነይበሎ። ገለ ኤሌሌ ጸያቕ መዓት እጃኻ። ክለ እንዳበለተን ዓመት ሙሉእ ተጨፋጭፈን እኽሉ። ሻይ ድሓፍሰ። ሰላም ናፍታ ቆፎ። ናብ ቆፎና የብሎ። ያበለ ይኸይድ ሽዑ ዓመት ሙሉእ ከም ዘርኢ ዝኾነ ትርፍ ኣቢሉስ ዘን እዩ ድተኮስ። ዝወናጠር። ናና ኸ ቀውዕና ጥርና ግበሮ ጸያቕ መዓት ይደልየልና። አ? አ? ገብረ ኢዳሓነ። ሰለ። እሞ ፋይናል ወርድስ ምስጋና ትቦም ትደሊ ሰባት፣ ብሕጂ ክትረኽቦም ትደሊ ሰባት፣ ዘይረኸብካዮም ሰባት ተሃልዮም ግዴታ ኣይኮነን፣ ግን መንገድታት መኸፍትና ካብ ኩሉ ግን ምስጋና። ዋ፣ ቅድሚ ምስጋና ሓንቲ ሜሴጅ ኣላት። እዚ ምናልባት ከም ሰብ ጽቡቕ ነገር ደስ ዝብለካ እንዲ። እዚ እንታይ ይሓስብ ነይረ ከም ምስ በልክንስ፣ ወላ ንዓኹም ኣይነገርኩን መስለኒ። ሕጂ ድሓን ምስ ተስፉ ሳርፕራይዝ ገብራ ኣለኒ። ክደርፈላ እየ ገለ። ምክንያቱ እቲ ኣብ ዓድና ዘሎ ነገር ሲ እንታይ ኢኻ ትሓስብ? ከም ሰባት ኩሉ ነገር ኣኸለ ንብለሉ ሰናይ ማለት ሲ ብልምዓት፣ ብቁጠባ፣ እቲ ብሓፂሩስ እታ ኤርትራ ከምቲ እንደልያ ኤርትራ ኮይና ክንርእየሉ ንደሊ። ኩሉ ሰብ ኣብ ፃዕሪ ኣብ ቃልሲ እዩ ዘሎ። ኣምላኽ ከዓ ንኩሉ ሰብ ሓሳብ ልቡ የስምረሉ። ኣምላኽ ንሃገርና ይባርኽ። እቲኦም ኣብ ደገ ዘለዉ ኣሕዋተይ ኩሎም ኣሎ። ሓንቲ ትድረፍ ደርፊ ኣላ ከመይ እያ መሲሉ? ንዓዶም ተመሊሶም በብቲ ኩሉ ዝኽእልዎ፣ እቲ ምሁር ብትምህርቱ፣ እቲ በዓል ሃብቲ ብሃብቱ፣ እቲ ሞያዊ ብሞይኡ፣ እቲ በዓል ጉልበት ብጉልበቱ፣ እታ ሃገርና ኣብ ምህናፅ ዓዶም ኣትዮምስ እቲ ዝኽእልዎ ነገር ክገብሩ ከበርክቱ። ከበርክቱሉ ዝኽእሉ ግዜ እዩ። ኣነ ከምዚ ምሻ ይረአ ከም ሰብ፣ ንዖም ከዓ ይፅዋዕ። ሓንቲ ደርፊ ኣላ፣ እንታ ደርፊ እንታይ ስበ ከምዚ ኣብ ከባቢ ስመጃና እዩ ትደርፍ፣ ደርፊ፣ ባህላዊ ደርፊ። ኦኬ። ኣብ ከባቢ ስመጃና እዚ ናይ ኣስን ዓፈታት ገለ ካብቲ ያታዊ ገለ ነቕርቦ ነበርና፣ ነበራ ገለ እዩ። እንታይ እዮም ዝብሉ መስለኪ? ምስ ናፍቖት፣ ምስ ገለ ዝተሓሓዛል ደስ ዝብል ኣለኩም ኣማኑኤል። እንታይ ደን ደርፋ መስለኪ? ኣደየ ከይለኣክለይ፣ ከብዲ ወላዲት ኮይኑስ መፂአ በዓለይ። ኣቦየ ከይለኣካለይ፣ ከብዲ ወላዲ ኮይኑስ መፂአ በዓለይ። ዓደየ ከይለኣክለይ፣ ብናፍቖት ክመይተስ መፂአ በዓለይ። ዛጥዑም ቃላይ እንታይ እንታይ ትብል ኣላ፣ እንታይ እንታይ። ዛመዓር ቃላይ እንታይ እንታይ ትብል ኣላ፣ እንታይ እንታይ። ምስ መሓዛኸየ ሽው፣ ንዓድኸየ ሽው። ምስ መሓዛኸየ ሽው፣ ንገዛኸየ ሽው። ክነግረኩም እየ፣ ክነግረኩም እየ፣ ንዓደይ ከይደ ክነግረኩም። ክነግረኩም እየ፣ ክነግረኩም እየ፣ ዓደይ ከይደ ክነግረኩም። ከምዚ እናበሉ መቸም ባራን ኮይሶም ገለሲ፣ በዚ ከደ ናብታ ሓንቲ ወይ ሓተትክኒ ሕቶ ክምለስ፣ ምናልባት እዚኣ ከም ሓሳብ፣ ሓስባ ስለ ዝነበርኩ እየ ንእሽተይ። እቲ ናይ ምስጋና ወይ እቲ ክትረኽቦም ትደሊ ሰባት ገለ ዝበልክኒ፣ ሕጂ ምናልባት ምስ ግዜ ኣለዉ ክረኽቦም ዝደሊ። ኣነ ኣምላኽ ሂቡንስ ገለ መሳልል ወሲኸስ ምስኦም ክሰርሕ ዝደሊ ሰባት ኣለዉ። ኣዝዮም ንፉዓት ሰባት ተስፋ ይገብር ከም ፍቓድ ኣምላኽካ ክረኽቦ። እቲ ናይ ምስጋና ዝበልክዮ ኸዓ መጀመርታ ክቡራት ወለደይ ኣብዚ ንክበጽሕ ብኹሉ ዝከኣሎም ስጋብ እዛ ሰዓት እዚኣ ዝሕግዙኒ ከመስግኖም ይደሊ። ብድሕሪኡ ንኩሎም ኣብ ከባቢየይ ዘለዉ መሳርሕተይ፣ ኣሕዋተይ፣ ስለቲ ከይበቐቑ ብዙሕ ደገፋት ትገብሩለይ ከመስግኖም ይደሊ። ናይ ቀረባ መሳርሕተይ እውን፣ ቀረባ መሳርሕተይ ኣብ ኣሃዱ ኮሚሽን ባህልን ስፖርትን ዘለዉ፣ ኣብ ዞባ ደቡብ ከምኡውን ኣብ ደቀምሓረ እቲ ቦታይ ዘሎ ሕጂ ማለት እዩ ዝሰርሑ ዘለዉ ኩሎም፣ ካብ በዓል ኪዱን ጀሚርካ ኩሎም ንሳቶም ዝገብሩለይ ደገፍ፣ በዓል ኣብርሃም እምበር ንሳቶም ዝገብሩልና ሓገዝ ቀሊል ኣይኮነን። ቀሊል ኣይኮነን። ከም ናይ ውሉድን ወላድን ኣካይዳ ኢና ንኸይድ። እቲ በቃ ዕድል ረኺበስ ንዕኦም ከመስግኖም ይደሊ። ምናልባት ኣብ ናይ ምስጋና ግዜ ብዙሕ ሰብ ተርፈካ፣ ብዙሕ ትርስዕ ኢኻ። ተነቃፊት እያ። ብሓፈሻ ግን ኩሉ ሰብ ነቶም ኣብ ዩቲዩብ ስራሕካ ሪኦም ኣንተ ወይ ምጠቕስያ ነይረ ነቐፌታ ዝህቡኻ ሰባት ነቲ ስራሕካ መርሚሮም ሲ እዚ ከምዚ ትገብሮ፣ እዚ ከምዚ ክኸውን ነይሩ ዝብለካ ሰብ ንምንታይ ግዜ ኣጥፊኡላ ኣሎ ነታ ስራሕካ? ኣነ ከም ኣማን ከምኡ ይርድኣኒ። ብጣዕሚ እየ ደመስግኖ። ከምኡውን ደገፍተይ ኩሎም ፈተውተይ ኣድነቕተይ ኣብ ውሽጥን ወፃእን ዘለዉ ከመስግኖም ይደሊ። ብሓፈሻ ኸዓ ኩላትኩም ኤሜን ሜድያ ሰሱ ኩሎም ካሜራማናት ምሳና ኣብዚ ዘለውን ስለቲ ዝሃብኩምና ዕድል ብጣዕሚ ከመስግነኩም እፈቱ። ምናልባት ዝረሳዕክዎ ከም ገለ ሸተት ዝበለኒ ገለ ነገራት ተደሃልዩ ኸዓ ብስመይ ይቕሬቱ። ግን ኩላትኩም ኣብ ከባቢየይ ዘለኹም ሰባት ኣብ ርሑቕ ኣብ ቀረባ ብምሉእኩም ንብምሉእ ሰብ ብሓበራ ብሽም ኣማኑኤል የቐንየለይ። ንሕና እውን thank you ብጣዕሚ። ሓንሳ ሓንሳ ከምዚ እቲ ኢንተርቪውስ ኢልካ ዝግበር ወይ ዕላላት ኢልካ ትገብሮ ካልእ ፐርስፐክቲቭ ናይ ሰብ እውን ይህበካ እዩ። ሕጂ I think the next time ክረኽበካ ከለኹ ኩሉ ግዜ እታ ናይ ፓውዛ መብራህቲ ቁሩብተይ ክትረኣየኒ ክትጅምር እያ። ፓውዛ ገለ ገለ ተኢለካስ ክትርድኣካ ኣለዋ ድሕሪ ሕዚ። ድሕሪ ነዊሕ ግዜ እውን ኢንተርቪው ምግባርካ የመስግነካ እየ እዚኣ ዕድል ንዓይ ብምሃብካ። Thank you. It means a lot to me. I really do. ብጣዕሚ እየ ዘመስግነካ ግዜኻ ወፊኻ ምሳና ምውዓልካ ኣብዚ። ብኻልእ መደባት ስጋዕ ንራኸብ። ዓመት፣ ሓድሽ ዓመት እንዳቐረበ ዓመትና ይግበሮ። ኣሜን። ብሰላም ዓመታ ከምዚ እዋን ብሰላም የጽንሓና። ርሑስ በዓል ልደት፣ ርሑስ ሓድሽ ዓመት። ኤርትራውያን ዕድለኛታት ኢና ብጣዕሚ። ክልተ ልደት ብሓንሳብ ኣብዒልናስ ሓድሽ ዓመት within 3 weeks ብሓንሳብ ንጽንብል ሰባት እዩ። ብጣዕሚ ዕድለኛታት ኢና ሓቂ ዘረባ። So appreciate ንግበሮ በብዘለናዮ ኣብ ዳያስፖራ ዘለኹም ዲኹም ኣብ ኣስመራ ኮይና ዘለና። ርሑስ ቅንያት ኣውደ ዓመት ይግበሮ። ስጋዕ ሽዑ፣ ስጋዕ ካልእ ግዜ ዘራኽበና ሰሰናዩ። Thank you. ኣዳሽመየ ወለሎ ጸጉሪ ርእሳ ድቆ ዝኸደኖ ኣዳሽመየ። ተሰባጢ ኣጻብዕታ የሒሎ፣ የሒሎ። ተጠማቲት ጸጉሪ ዓይና ክሕሎ፣ ሓይሉ፣ ነዋዕ ጉንቦ ብጭጎ ትሕሎ። ሄሎ፣ ዓዳሽመይ ውረዲ ካብቲ ሰብሎ። ሄሎ፣ ትጽዋዓኒ፣ ጽዋዓኒ፣ ኣበይ ኮይናያ ጽዋዓኒ። ትጽዋዓኒ፣ ጽዋዓኒ፣ ኣበይ ኮይናያ ጽዋዓኒ።